ሕራይ ማማ። ህያብ ኣደ። ቋንቋ ሃገርኩም ቋንቋ ትግርኛ ክትምህረኩም እያ። ሃባ ክርእየካ ሕጂ። ሓንቲ ካብ ዝመፁ ሃበኒ። እዚኣ በይን ትብላዕ፣ እዚኣ ትሪእዋ ኣለኹም ምሽ ዶ? ነዚኣ ናብዚኣ ንገብራ። ጽቡቕ ሌላ። እንታይ ኢላትና? ካርድ ረኺብኩም ምሳይ ተጻወቱ። እንታይ ኢላትና? ካርድ ረኺብኩም ምሳይ ተጻወቱ። ጥራይ ካርድ ከእትወላ እየ። እዚኣ ንፈልጣን ኢና ምሽ? እዚኣ ነእትዋ። መእተዊታ በይና ኣላ። እዚኣ ምሽ ዶ? ነዚኣ በዚኣ ከምዚኣ ጌርና። እንታይ ትብል ኣላ? ሀ በርሀ። እዚኣ እንታይ እያ ማለት እዩ? ህያብ ኣደ። ቋንቋ ሃገርና ትግርኛ ትነግረና። እዚኦም እንታይ እዮም? ናይ ትግርኛ ቃላት ምሽ ዶ? ስለዚ እዚኣ ኸ ቁፅሪ ኸ ከርእየኩም እየ። 80፣ ቁፅሪ 80። እንታይ ትብል ኣላ? እዚኣ ኤሉ እንታይ ትብል ኣላ? እዚኣ ራእያ ኤሉ። እትኸዋ? እዚኣ እንታይ እያ? 80። 80። ደቅና ኣብ ቤት ትምህርትን ህይወትን ዕዉታት ንክኾኑ ንሓግዞም። ምስጢር ናይዚ ድማ ልዕሊ 200 ቃላትን ቁፅርታትን ሃገርና፣ መወዳእታ ዘይብሉ መምሃሪ፣ መዘናግዕን ካልእ ብዙሕ ትሕዝቶን ዘለዎ ህያብ ኣደ እዩ። ህያብ ኣደ ንወንኖ፣ ንደቅና ብሓድሽን ብዝፈትውዎን ንኽርድእዎ ብዝቐለለን ቅዲ ዝተዳለወ እዩ። ሓደ ንስክሪን ዝመሳሰል ግን ከኣ ንዓይኒ ደቅና ከይጎድእ ተባሂሉ ብዘይ ዝኾነ ስክሪን ዝተዳለወ ኮይኑ፣ ንደቅና ካብ ስእልታትን ታብሌታትን ክርሕቁ ብምግባር ምስ ስክሪን ዘሕልፍዎ ግዜ ከም ዝንክዩ ይገብር። ደቅና ምእንቲ ብርእሶም ዝሓዝዎ ቃላት ብስእለ ኣእምሮኦም ክስእልዎ፣ ህያብ ኣደ ንኽልቲኡ ኣደማምጻን ድምጽን ናይ ካርድ የድምጽ። እዚ ጥራይ ዘይኮነ እውን ኣብ ገዛ ወይ ኣብ ክፍሊ እውን ሓደስቲ ቃላትን ኣደማምጻን ይምህር። ህያብ ኣደ ካብ ልሙድ ፕሪምየም ፕላስቲክ ዝተሰርሐ ኮይኑ ንጥዕና ደቅና ብዘይሃሲ መንገዲ፣ ማለት ንህፃናት ምሉእ ብምሉእ ውሕስ ብዝኾነ ኣገባብ ዝተዳለወ እዩ። ህያብ ኣደ ህፃናትና ኣብ ቤት ትምህርቲ በሊጾም ንኽወፁ ዝሕግዝ ኣዝዩ ብሉጽን ውፅኢታውን እዩ። ብብሉጽ ዲዛይን ዝተዳለወ ኮይኑ ዝኾነ ስክሪን ዘይብሉ፣ ደቅና ሓደስቲ ቃላት እናተማሃሩን እናተዘናግዑን ኣብ ስክሪን ዘሕልፍዎ ግዜ ንኸውሕዱ ዝሕግዝ ሜላ እዩ። መዓስ እዚ ጥራይ፣ ህያብ ኣደ ድምፂ ንምትዕርራይን ድምፅታት ንምድጋምን ዝሕግዝ ኣብ ውሽጡ ዝተሃንፀ መጠወቒታት ኣለዎ። ህያብ ኣደ ኣብ ኦንላይን AMN ስቶር ተቐሪብልኩም ኣሎ። ከምኡ ድማ ኣብ ታሕቲ ብቐሊሉ ክትረኽብዎ ትኽእሉ ኢኹም። ህያብ ኣደ። ኣነ ኣማኑኤል ተስፋ ይበሃል። እሞ ማጨሎ ትከታተላ ነርካ ዲኻ? ብሻዕ። ኣብታ ናይ ማጨሎ፣ ኣብታ ፊልም ኣተኪርና፣ ካብቶም ትሪኦም ዝነበርካ ካራክተር መን ቀንዲ ስሕበካ ነይሩ? ወይ፣ ክተባስኒ ትሰማኒ። ነና፣ በታ ናትካ ርእይቶ፣ ኩላትና ነናትና ንፈልጦ ኣለና። ዊንታ። ንዊንታ። ሕጂ ኣብ ኤርትራ ሲ ብመንፅር ፊልም ንመጀመርታ ግዜ እንድዩ ከምዚ ዓይነት ሽልማት ዝካየድ ዘሎ። ንምቕፃሉስ እንታይ እንታይ ተተባብዓና ንዓና? ጽቡቕ ዶ? መጀመርታ ጽቡቕ ድዩ? እወ፣ ብጣዕሚ ጽቡቕ እዩ። ስራሕ እኮ ጠጠው ዝብል ኣይኮነን። ናይ ሙቪ ስታር እንድሕር ኮይንካ ኩሉ ሻዕ ክትቅጽል ኣለካ። ኣነ ሳሙኤል ኣርኣያ እበሃል። ኣብ ዳዝማ ከም ደራስን ከም ዳይሬክተርን ኮይነ እነጥፍ ዘለኹ ስነ ጥበባዊ። ጽቡቕ ሳሚ፣ ማጨሎ ትከታተላ ነይርካ ዲኻ? እዋ፣ ይከታተላ ነይረ፣ ይከታተላ ነይረ። ከም ደራሲ መጠን ማጨሎ ከመይ ዓይነት ፊልም እያ? ማጨሎ ብመሰረቱ ሓደ ካብቲ ሱር በተኽ ዝኾነ ለውጢ ዘምጸት ፊልም እያ። 2 ዓመት ፈረቓን ዝኣክል ከየቋረጽካ ክትከይድ ምኽኣል ዓቢ ነገር እዩ። ዝተላዕለ ኢሹ ከዓ ቦታ ማሕበራዊ ጉዳይ ዘናኽብ ምንባሩ እሱ ከም ፊልም ጽቡቕ ነገር እዩ። ብጣዕሚ ጽቡቕ። ከምዚ ዓይነት ሽልማት ንመጀመርታ ግዜ ኣብ ሃገርና ዝካየድ ዘሎ ኣብ ተዋሳእቲ ናይ ሓንቲ ፊልም ኣተኪርካ ማለት እዩ። እዚ ከመይ ትረኽቦ ንስኻ? ኣዝዩ ጽቡቕ እዩ። ምኽንያቱ ኩሉ ግዜ ውድድር እንድሕር ሃልዩ እዩ ማለት እዩ። ኣብዚኣ ካብ ፍልይቲ ዝገብራ ማጨሎ ምስ ካልእ ፊልም ተወዳዲራ ዘይኮነሲ ማጨሎ ኣብ ውሽጢ ኣባላታ ትገብሮ ዘላ ኣዋርድ እዩ። ከም ፍሉይነት እዚ ወሲድካ ክትሪኦ ከለኻ ፍሉይ ነገር እዩ። ሓድሽ ተመክሮ እዩ። እቲ ተበግሶ ምውሳድካ ንባዕልኻ ሓደ ብልጫ እዩ። ጽቡቕ። ካብቶም ኣብ ማጨሎ ዝነበሩ ካራክተራት መን ቀንዲ ዝያዳ ስሕበካ? ዝናፈቕ ካራክተር ንዓኻ? ሕጂ ብምሉእ ሓደ ገለ ገለ ኢልካ ጠባያት እዩ ቀሪፅዎ። ገሊኦም ጠባያት እቲ ደራሲ ዝሃቦም ጠባይ ተፈታዊ ክገብሮም ይኽእል። ነቶም ኣንታጎኒስት ኮይኖም ዝመፁ ከዓ ምናልባት ከዓ ሰብ ከዓ ዘይክፈልጦም ይኽእል። በቲ በቲ ኢልካ ግን ብምሉኦም ፅቡቕ እዮም ተዋፂኦም። ብዓብዩ ከዓ ህይወት ዘየለ ግን ከዓ ኮኸብ ናይታ ፊልም ሓደ ካብቶም ኣዝዮም ዝምስጡኒ ተዋሳእቲ ምንባሩ በዚ ክገልጽ እፈቱ። ጽቡቕ። ኣብዚ ናይ ሎሚ ሽልማት ከ መን ዕወት ክኸውን ትብል? እዚኣስ እንታይ ባዕልኻ ትዕወት ትኸውን? ኣረ የቐንየልና ሳሙኤል። Thank you. ፍቓዱ ስነ ጥበባዊ ኢኻ። ከም ስነ ጥበባዊ መጠን ፊልም ማጨሎ ከመይ ትረኽባ? ፊልም ማጨሎ ካብ ገርመኪ ብጣዕሚ ጽቡቕ እየ ዝከታተላ ነይረ። ፍሉይነት ፊልም ማጨሎ ካብቲ ካልእ ፊልምታት ሃገርና እንታይ እዩ ትብል? ፍሉይነት ሕጂ ብናተይ ኣገላልጻ ማለት እዩ። ንሜሪ ናይ ካስት ምቅይያራት ዝተገበረሉ ስለምንታይ? ቲቲ ማለት ድዩ ሜሪ? ቲቲ ኮይና ትዋሳእ። ሜሪ ሲ እመኒ ቃሕዲ ኣብ ዘይተደልየ ሸንኮለል ነብላ ነይርና ማለት እዩ። ሕጂ ከምኡ ኢለ እያ ወላ ንዓ። ኣብዚ ግን ሓንቲ ምስኪን ውፅዕቲ ዓቃብ ካራክተር ኮይና ክኢላ ብልቢ እየ ዝዛረብ ዘለኹ። ልክዕ። ኣብቲ ሓይሊ ናይ ዳይሬክተር ናይ ደራሲ ስራሕ ስራሕ ብፍላይ ኣብ ናይ ሜሪ ዝነበረ ኣብ ናይ ቲቲ ካራክተር ከምኡ ኣይፈልጣን። ጽቡቕ። ከምዚ ዓይነት ሽልማት ይካየድ ምህላዉ ኸ ኣብ ሓንቲ ፊልም ተሞርኪስካ ኣብታ ፊልም ንዝተዋስኡ ብሉጻት ተዋሳእቲ ንምሽላም እንታይ ይስምዓካ ንዓኻ? እዚ ካብ ገርመኪ ደንጉዩ ደንጉዩ ተባባዕ ዘሎ ብጣዕሚ ደስ ዝብል የቕንአካ ረዲኣት ዝተባባዕ ዘሎ ብዙሓት ተዋሰእቲ ሓደሽቲ ተዋሰእቲ ፈሪዮም በዓል ቴድሮስ ሳክሶን ብሳክሶን እዩ ሰብ ዝፈልጦ ብሳክሶን ክስተ ገሬ። ዘይተፈለ ገሬ ረኣዮ ከመይ እዩ ኣመፃፅኡ ረኣዮ ሓደሽቲ ተዋሰእቲ ሕጂ ፊልም ማጨሎ እንታይ ምስላት ዓበይቲ ተዋሰእቲ ገለ እዩ ንኣሽቱ ሒዘ እያ መፅእ ብዙሓት ካራክተራት ኣለዉ ዝሰሓቡ መሓዛ እቲ ናይ ንዓታ ዘእመነኒ ካራክተር። ብዙሓት ሰባት እዎ ሓወቦ ይመስል ገለገለ ይብላ ክትርኢ ከለኻ ተረዲኣትኪ። ልክዕ። ጠባዩ ገለገለ። ምሳና ዘሎ እዩ። እዋ፣ በቃ ምሻለክ ሰው ከምኡ እዮም ካራክተር። እቲ ሕብረተሰብና እዩ። ኣብ ማይጨሎት ሕብረተሰብና ርኢና ኢና። ከም ስነ ጥበባዊ መጠን ከምቲ ክትገልጸለይ ዝጸናሕካ እኳ ዳርጋ ንብዙሓት እንዲኻ ተድንቕ ኣብ ፊልም ማጨሎ፣ ግን ብናትካ ንስኻ ኢኻ ክትወሃብ እቲ ሽልማት ተትበሃልሲ፣ ሎምስ ንመን ምሃብካዮ ነይርካ እዛ ናይ ማጨሎ ኣዋርድ? ክስታይ እንድዮም ኮይኖም ምሻለክ። በዚሖም። በዚሖም። ሓደ ሓሙሽተ ሽዱሽተ እዮም ዘለዉ። እዋ። ረዲኣትኪ? ብሉጻት በቃ ምሻለክ። ዋላ ክልተ ሃበኒ ድሓን። ንዓኻ ኢለ ክልተ ክገብረልካ። I don't know። ምሻለክ ክስታይ ኮይኑ። እዛ እንታይ ፌቨን ሳለ ሒዛቶ ዝመፀት ሓይሊ ኤነርጂ ከዓ ገለ ርእየ ከዓ ኣብኡ ከዓ ክስታይ ይኸውን። ሜሪ ከዓ በቲ ከዓ ቴድሮስ፣ በቲ ሓደ ቴድሮስ ብርሃነ ከዓ ንፉዓት ተዋሳእቲ ፈሪሙ ዘየመኖም ተዋሳእቲ ከዓ ነይሮም። በቃ። ብክልቲኡ ወገን እዩ። ግን ብጣዕሚ በቃ ከምዚ መደብ ምድላውኩም ብጣዕሚ እየ ዘመስግነኩም። ከምዚ ክተባባዕ ዘለዎ ብናህሪ ክቕፅል ዘለዎ ፕሮቶኮል ዘለዎ። Thank you። ፊልም ማጨሎ ትከታተላ ዲኻ? ብጣዕሚ፣ ብጣዕሚ። ክልቴኻ? ኤቭሪ ሳንደይ፣ እወ፣ ብጣዕሚ እከታተላ። ብጣዕሚ ኢንጆይ ትገብራ እየ። ካብተን ደንቐካ ሲዶና። ሲዱ። ሲዱ። ብጣዕሚ እየ ዝፈትዋ። እሞ ኣብዚ ናይ ሎሚ ማጨሎ ኣዋርድ ሲ ንሲዱ ኢኺ ትድግፊ ዘለኺ ማለት እዩ? እወ፣ ብጣዕሚ። ጽቡቕ። ናቱ ፌቨር እያ። ፊልም ማጨሎ ተዛዚማ ኣላ። እወ። ሕጂ ብዙሕ ሰብ ብምዝዛማስ ብዙሕ ኣይተሓጎሰን ዘሎ። ብወገንኪ ኸ? ብጣዕሚ ኣይተሓጎስና። ኩላህና ዲስኣፖይንት ኮይንና፣ ግን ዝግበር ነገር የለን። እሞ ከመይ ካልኣይ ክፋል እንተሎ ዝሓሸ ዝበለጸ እዩ፣ ዝበለጸ እዩ። ከመይ ኮይና ክትመጽእ ምደለኺ ካልኣይ ክፋል ሲ? እንታይ ምቅይያር እንተገይርና ክትመጽእ ምደለኺ? እዚኣ ሲ ብርትዕቲ እያ፣ ግን ብጣዕሚ ኢንጆይ ንገብሮ ስለ ዝነበርና ሲ፣ ተትቕጽል ካልኣይ ክፋል ተትግበር ጽቡቕ ነይሩ። ኣብ ፊልም ማጨሎ ዘለክን ርእይቶ፣ ናትክን ውልቃዊ ርእይቶ? ኢንጆይ ንገብሮ ኢና። ኣነ ኢንጆይ ይገብሮ እየ መቸም። ምስ ጓለይ ኤለና ትብላ በዓል ጓል ኣላትኒ። ብጣዕሚ ሳንደይ ሳንደይ ክንርኢ ንህወኽ ኢና፣ ንከታተላ ኢና ብጣዕሚ። እሞ ሕጂ ደኣ ኣብዚ ብኣካል ክትረኽብኦም ምዃንክን እንታይ ይስምዓክን ኣሎ? ተሓጒስና። ኣጋጣሚ መፅየ፣ ኣጋጣሚ ከዓ ኢንቪቴሽን ምስ ረኸብኩ ብጣዕሚ ተሓጒሰ። ክልቴኹም ማጨሎ ትከታተልዋ ነይርኩም ዲኹም? ብምልእታ። ከም ስነ ጥበባውያን መጠን ኣብ ማጨሎ እንታይ ርእይቶ ኣለኩም? ማጨሎ እቲ ክውንነት እያ ኣምፂኣ። ዋላ ከምዚ ካብ ብሱር ሬዛ ዓይነት ፍጻሜታት ይኹን እምበር ክውንነት ዘጋጥም እዩ። ካራክተራይዜሽን ኣዝዩ ጽቡቕ ነይሩ። ማለት ኣካሊ ናይቲ ዛንታ ኮንፍሊክት ከኣ ሬዝ እናገበረ ይኸይድ ስለ ዝነበረ ኣዝዩ ሰሓቢ እዩ። ጽቡቕ። ረፍላ ከም ደራስን ዳይሬክተርን መጠን ኣብ ማጨሎ ሓይሊ ደራስን ዳይሬክተርን ከመይ ተንጸባሪቑ? ብሓቂ ኣነ ከም ዝርድኣኒ ሲ ይመያየጡ። ደራስን ዳይሬክተርን ኩሉ ግዜ ማይን ጸባን እንተኾይኖም ብሓንሳብ ዝሰርሑ እንተኾይኑ እቲ ስራሕ ስሉሳዊ እዩ ዝኸውን። ደራስን ዳይሬክተርን ብሓንሳብ ዝሰርሑ። ከምዚ ዓይነት ሽልማት ከኣ ንመጀመርታ ግዜ እዩ ኣብ ሃገርና ዝካየድ ዘሎ። ያ፣ በዚ ኣጋጣሚ እንታይ ክብል ደልየ መሲልኩም? እወ። ምናልባት ኣብ ቀረባ ስለ ዘለና እቲ ናይ ተዋሳእቲ፣ ናይ ኣካየድቲ፣ ሰኣልቲ፣ ማጨሎ፣ ዳይሬክተራት፣ ሰኣልቲ ከም ጉጅለ እዮም። ዝተፈላለየ ታሪኻዊ ቦታታት ይኸዱ እዮም። ኣብቲ ካልእ ተኸታታሊ ፊልም ዝሰርሑ ከለዉ ሕጂ ማለት እዩ። ሰሪሕካ ቻው ደሓን ኩን ኢኻ ትበሃል። እወ፣ ኣብዛ ናይ ማጨሎ ግና ከም ስድራ ቤት ኮይኖም ዝቕፅሉ ኣለዉ። እዚ እንታይ እዩ? ሓይሊ፣ እቲ ድሌት፣ እቲ ናይ ምጥርናፍ፣ እቲ ናይ ፅቡቕ ትምኒት ናይ ደራሳይ ዘርእየካ እዩ እዚ። ንፈለማይ ግዜ ብተኸታታሊ ፊልም ወፂኣ ካብ ሃገርና ሽልማት ሒዛ ዝመፀት ካራክተር ኣላ። ዊንታ ገረዝጊሄር። ዊንታ። እዚ ፅቡቕ ኣጋጣሚ እዩ ንዓቶም ከም ኣርቲስት ማለት እዩ። እንደገና እዚ ዝገብሮ ዘሎ ሴርሞኒ ክብሪ ነቲ ኣርቲስት ዝህብ እዩ። ስለዚ ክቕፅል ዘለዎ እዩ። ዓብዪ ኮይኑ ንሪኦ ማለት እዩ። እዚ ንባዕሉ ፊልም እዩ፣ ድርሰት እዩ፣ እዚ ዝግበር ዘሎ ድርሰት እዩ። እዚ ሓደ ጽቡቕ ስጉምቲ እዩ። ባይዘወይ ደበሳይ ከም ዓብዪ ሰብ ኣይኮነን። ልክዕ እንድዩ፣ ኩላቶም ካብ ንሓድሕድ ዘይበላለጽ ብቕዓት እዩ ዘለዎም። ነዚ ናይ ማጨሎ ኣዋርድ መን ይወስዶ ይኸውን? ሕጂ ኣነ ክልተ ክብል ይኽእል። ሓረ። ሓደ ንኽብሪ ስሙዕ ሰይድ ኣንዋር። ጆንስ ኮይኑ ዝሰርሕ። ጆንስ ኮይኑ ዝሰርሕ ዝነበረ ክኢላ ተዋሳኣይ እዩ። ኣጋጣሚ ወላ ከም ዲኮና ንኽብሩ ገለ ናይ ክብሪ ይወሃብ ኮይኑ ይስምዓኒ። ካብ ተዋሳእቲ ድማ ኩሎም ከም ዝደርፋ ዝነበሩ ካብ ሓደ ናብ ሓደ ትመርጸሉ ታሽሙ ከቢድ እዩ። ኣነ እቶም ደያኑ እንታይ ዓይነት ታሽሙ፣ ድምፁ ማለት ታሽሙ፣ ስለዚ ኣነ ኣይክእላን እየ ሰባት። ዋላ ብናትካ ብኣኻ ንስኻ ካብቲ ትበሃል። ኣነ የድንቖም እየ ኩሎም ኢለ ታሽሙ። ከይከብረካ ደኣ ንኹሎም ክሽልሞም። ዳፍላ ከማኻ። እሱ ከምቲ ዝበሎ ስዒድ ኣዝዩ ዲስጋስት ዝኾነ ካራክተር ሒዙ ነይሩ። እሱ ንባዕሉ እውን ትብዓት የድልየካ እዩ ትዋስኦ። ሕጂ እሳ ቦታኣ እያ ማለት እዩ። ናቶም ሮል ስለ ዝገበሩ ሲ ዝያድ ነቲ ደያኑ እንተንገድፎ ዝሓሸ እዩ። እንኳዕ ግን ኣባ ዳኛ ኣይኮንኩ። ዝኸበረትካ። ኣረ ይበሉ፣ ሽክራን፣ የቐንየልና፣ ቴንክ ዩ። እንኳዕ ደሓን መጻኻ። ጸናሕኩም። ፊልም ማጨሎ ከመይ ተኸታቲልክያ? እዋይ፣ ኣቋሪጸያ ከማን ኣይፈልጥን እየ። ጽቡቕ ተኸታቲለያ። ካብተን ዝፈትወን፣ ኣዝየ ዝፈትወን ፊልም ሓንቲ እያ ማለት እዩ። ጽቡቕ። እሞ ብምዝዛማ ደኣ እንታይ ተሰሚዕኪ ኾን? እዋይ፣ ሕማቕ ተሰሚዕኒ። ክትቅጽል ደልየያ ነይረ ብጣዕሚ። መሃሪት እያ። ማሕበራዊ ትምህር ኩሉ ስለ ዝኾነት ደስ ይብለኒ። ከምዚ ናይ ቱርክ ንሪኦ ተኸታታሊ፣ ከምኡ ከማን ካልኣይ ክፋል ክትገብሩልና ካብተን ኣዝየን ዝፈትወን ፊልም እያ። ጽቡቕ። ከም ስነ ጥበባዊት መጠን ኣብ ፊልም ማጨሎ ካብ ዝረኣኽዮም ካራክተር መን ቀንዲ ስሕበኪ? ዋይ፣ እዚኣ ሕማቕ ሕቶ ኣምጺኽለይ። ካብቶም ካራክተራት፣ እቶም ተዋሳእቲ ግደፍዮም። ንፉዓት፣ እወ። ካብቶም ካራክተራት ደኣኒ ንመን ትናፍቕ ነይርኪ ቀንዲ? ንኹሎም እንድየ ድናፍቕ ነይረ። ንሲዱ ናፍቓ ነይረ፣ ንኤልሳ ይናፍቓ ነይረ፣ ንኹሎም፣ ንኹሎም በቃ። ኣብዚ ናይ ሎማዓንቲ ሽልማት ማጨሎ ኣዋርድ መን እዩ ክሽለም ኢልኪ ትሓስቢ? ንመን ደጊፍኪ ኢኺ መጺኺ ዘለኺ? ኣነ ንኹሎም። ንኹሎም? ንኹሎም ኣርቲስት እየ ድግፍ። ሕራይ፣ መጀመርታ እንቋዕ ናብ ዕለተ መርዓኹም ኣብቅዓኩም። ስነ ጥበባዊ ቺነዝ፣ ዕለተ መርዓኻ ምስ መመረቕታ ናይ ፊልም ማጨሎ ኣብ ሓደ መዓልቲ ይካየድ ብምህላዉ እንታይ ይስምዓካ ንዓኻ? ከም ስፔሻል ጌስት ኮይንካ ኢኻ መጺኻ ዘለኻ። ስፔሻል ጌስት ማለት እዩ። ኦኬዥን ብሓሳብ ምዃን ከዓ ሓደ ዓቢ ነገር ማለት እዩ። ናቶም መርዓ እዩ፣ ናተይ መርዓ እዩ። ኩሉ መርዓ እዩ። ኩሉ ሓደ እዩ ዶ? ኩሉ ሓደ። እወ። ሕጂ ብሓሳብ ምስ በዓልቲ ቤተይ ኣብዚ ምጽእካ ብጣዕሚ ሓጎስ ይስምዓኒ። ጽቡቕ። ብምኽንያት መርዓኹም ሓንቲ ዕድል ክንበኩም፣ ኣዚኹም ትፈትዎ ካራክተር ኣብ ማጨሎ ክንሽልም ተዝብልኹምሲ ንመን ምመረጽኩም? እቲ መን እዩ እቲ ምስታይ ገለ ከይበልኩ ከም ስፔሻል ጌስት ሎሚ ሳፕራይዝ ክኸውን ክስቶ ከይሓረኹ ስለ ባዕለይ ክርኢ ጥራይ። ኣራይ፣ የቐንየልና፣ እንቋዕ ሓጎሰኩም። ማጨሎ ብጣዕሚ ጽብቕቲ ፊልም፣ ኣዝያ ማለት ከምዚ ሰብ በሲ ክትሓልፈካ ዘይትደሊ ዓይነት ፊልም፣ ብልጽቲ ኮይና ብኸመይ እያ ትቐርብ? ብምዝዛማ እሞ ደኣ እንታይ ተሰሚዕካ? ሓሪቐ። ብጣዕሚ ሓሪቐ። ምኽንያቱ ናይ ማጨሎ ደስ ዝብለኒ ነዛ ቃና ትበሃል ቀቲላታ እንድያ። ኣብኡ ተቓንዩ ነይሩ እንዲስብ። እዚ ኩሉ ሰብ። በዛ ማጨሎ ጌርና ግን ማጨሎ ተሓጺብና ኢና ንቃኑ። ሕጂ ኣነ ክትብሎ ኣይደለኻን፣ ስምዕታ ክትቅጽልሲ ምደለኻ ነይሩ። ምኽንያቱ እቲ ዓብላላ ናይ ማስ ሜድያ ዝነበረ፣ እዚ ናይ በዓል ቃና ንጉስ ሰብ ተቓንዩ ነይሩ። እዛ ማጨሎ ምስ መጽገን፣ እሱ ኩሉ ሰብ ኣብኡ ተቓንዩ። ከምዚ ዝገበርኩ ግን ማጨሎ ተሓጺባታ እያ። ተሓጺባ እያ፣ ንኹሉ ሰብ። ሓረይ ጽቡቕ። ከምዚ ዓይነት ሽልማት ንመጀመርታ ግዜ እዩ ዝካየድ ዘሎ። ሕጂ ኣብ ሓንቲ ፊልም ንዘለዉ ተዋሳእትስ ካብኦም ዝበለጹ ንምሽላም ማለት እዩ። ብወገንካ ከምዚ ዓይነት ክቕጽል ኣለዎ ዶ ትብል? ከምዚ ዓይነት ምትብባዓት ከም ስነ ጥበባዊ መጠን? ክቕጽል ኣለዎ። ምኽንያቱ ክጅምር ይኸውን ነይሩ ቀደም። ሕጂ ኮነ ካብ ቀደም ክጅመር ዝግብኦ እዩ። ምኽንያቱ ኣነ እዛ ናይ ማጨሎ ዝረኣኹዋ ብምሉእ እቶም ተዋሳእቲ ኣብታ ናይ ማጨሎ ዘለዉስ ከምዚ ፋሚሊ ኮይኖም እዮም። እቶም ዘለዉና ብሉጻት ንፉዓት ተዋሳእቲ ከኣ ኣብኡ ከኣ ብፍቕሪ ብሰላም ክነብሩ ክትሪኦ ከለኻ ካብቲ ደስ ዝብለካ ነገር እዩ። ሕጂ እዚ ፊልም እዚ ከምዚ ምሽላም እዚ ከምዚ ናይ ሎሚ ተኻይዱ ዘሎ ደንጉዩ ከማን። ስለዚስ ክቕጽል ኣለዎ። ክቕጽል ኣለዎ ብልክዕ። ምኽንያቱ ተዋሰእትና ክተባብዑ ሞራል ክረኽቡ ስለ ዘለዎም ከምዚ ዝኣመሰለ ውድድራት እንተ ደኣ ሃልዩ፣ ብሕጂ ዝመጽእ ስራሓትሲ ብቕዓቱ ይረኣየካ። ካብቶም ኣብ ፊልም ማጨሎ ዝነበሩ ገጸ ባህርያት ወይ ካራክተራት መን ቀንዲ ዝስሕበካ ነይሩ? መን ቀንዲ ዝብለካ? ኣነ ሲዶን፣ ሲዶን ረድኢ ኣብ ኩሉ ሲዶን ንዓይ እያ ሚና። ሲዶን ክትበኪ ትኽእል፣ ሲዶን ክተፍቅር ትኽእል፣ ሲዶን ምሽክን እያ። ሲዶን ከኣ ኖርማል እያ። ኣብ ኩሉ ኣብ ኣርባዕተ ሓሙሽተ ገጸ ባህሪ እያ እዛ ማጨሎ፣ ብጣዕሚ ከኣ ደስ ትብል። ምስጠን ተዋሳኢት። እሞ ሎምስ ንሲዱ ደጊፍካያ ኢኻ መጺኻ ዘለኻ? ደጊፈ ኣለኹ። ኣብ ጎኒ ሲዱ። ቴንክ ዩ፣ ብጣዕሚ ኢና ነመስግነካ። መን እዩ ዝነግር? ደቅና ኣብ ቤት ትምህርትን ህይወትን ዕዉታት ንኽኾኑ ንሓግዞም። ምስጢር ናይዚ ድማ ልዕሊ 200 ቃላትን ቁጽርታትን ሃገርና፣ መወዳእታ ዘይብሉ መምሃሪ፣ መዘናግዕን ካልእ ብዙሕ ትሕዝቶን ዘለዎ ህያብ ኣደ እዩ። ህያብ ኣደ ንወንኖ፣ ንደቅና ብሓድሽን ብዝፈትውዎን ንኽርድእዎ ብዝቐለለን ቅዲ ዝተዳለወ እዩ። ሓደ ንስክሪን ዝመሳሰል ግን ከኣ ንዓይኒ ደቅና ከይጎድእ ተባሂሉ ብዘይ ዝኾነ ስክሪን ዝተዳለወ ኮይኑ፣ ንደቅና ካብ ስእልታትን ታብሌታትን ክርሕቁ ብምግባር ምስ ስክሪን ዘሕልፍዎ ግዜ ከም ዝንክዩ ይገብር። ደቅና ምእንቲ ብርእሶም ዝሓዝዎ ቃላት ብስእለ ኣእምሮኦም ክስእልዎ፣ ህያብ ኣደ ንኽልቲኡ ኣደማምጻን ድምጽን ናይ ካርድ የድምጽ። እዚ ጥራይ ዘይኮነ እውን ኣብ ገዛ ወይ ኣብ ክፍሊ እውን ሓደስቲ ቃላትን ኣደማምጻን ይምህር። ህያብ ኣደ ካብ ልሙድ ፕሪምየም ፕላስቲክ ዝተሰርሐ ኮይኑ ንጥዕና ደቅና ብዘይሃሲ መንገዲ፣ ማለት ንህፃናት ምሉእ ብምሉእ ውሕስ ብዝኾነ ኣገባብ ዝተዳለወ እዩ። ህያብ ኣደ ህፃናትና ኣብ ቤት ትምህርቲ በሊጾም ንኽወፁ ዝሕግዝ ኣዝዩ ብሉጽን ውፅኢታውን እዩ። ብብሉጽ ዲዛይን ዝተዳለወ ኮይኑ ዝኾነ ስክሪን ዘይብሉ፣ ደቅና ሓደስቲ ቃላት እናተማሃሩን እናተዘናግዑን ኣብ ስክሪን ዘሕልፍዎ ግዜ ንኸውሕዱ ዝሕግዝ ሜላ እዩ። መዓስ እዚ ጥራይ፣ ህያብ ኣደ ድምፂ ንምትዕርራይን ድምፅታት ንምድጋምን ዝሕግዝ ኣብ ውሽጡ ዝተሃንፀ መጠወቒታት ኣለዎ። ህያብ ኣደ ኣብ ኦንላይን AMN ስቶር ተቐሪብልኩም ኣሎ። ከምኡ ድማ ኣብ ታሕቲ ብቐሊሉ ክትረኽብዎ ትኽእሉ ኢኹም። ህያብ ኣደ።